ሰላም ሰላም ተኸታተልቲ መደብ ወግዒ ስፖርት፣ ከመይ ቀኒኹም? ናይ ምድብ ጸወታታት ቻምፒየንስ ሊግ መጋረጅኡ ዓጺሎ ናይ ሎም መደብና እምበኣር ኣብኡ ዘተኮረ እዩ ክኸውን። ቅድሚኡ ግና ላይክ፣ ሸር፣ ሳብስክራይብ ብምግባር ነዚ መደብ ከተተባብዕዎ ይምሕጸነኩም። ትማል ከም ዝተኸታተልናዮ እምበኣር ናይ ምድብ ጸወታታት ቻምፒየንስ ሊግ ድሕሪ ዝተኻየደ ናይ ሰሉስን ረቡዕን ጸወታታት ናብ 16 ዙር ዝሓልፋ ጋንታታት ከፍልጠና እንከሎ፣ ሸሞንተ ጋንታታት ድማ ናብ ኤሮፓ ሊግ ከም ዝወርዳ ኣፍሊጠን ኣለዋ። እተን ዝተረፋ ሸሞንተ ድማ ሳንጠን ጠቕሊለን ነናብ ዓደን ኣቢለን ኣለዋ። ስለዚ ናይ ሎሚ ርእስና ሓደ እተን ሓሊፈን ዘለዋ 16 ጋንታታት እንታይ እንታይ ይመስላ ክንሪአን ኢና። ብዓብዩ ከዓኒ ላሊጋ ይደክምን ይደምቕን ዝብል ርእሲ ክንዘራረብ ኢና ማለት እዩ። ብግሩፕ ኤ ምስ እንጅምር ባየር ሙኒክ፣ ኮፐንሃገን፣ ጋላታሳራይ፣ ማንቸስተር ዩናይትድ ዝሓዘ ግሩፕ። ኣብቲ ምጅማር ባየር ሙኒክን ማንቸስተር ዩናይትድን ካብዚ ግሩፕ እዚ ክሓልፋ እኳ ተገሚቱ እንተነበረ፣ ካብ ትጽቢት ወጻኢ ግና ማንቸስተር ዩናይትድ ብኮፐንሃገንን ጋላታሳራይን ተበሊጾም ኣብዚ ውድድር እዚ ብዘይ ዝኾነ ናይ ኤውሮጳ ሊግ እኳ ዕድል ከይረኸቡ ካብዚ ግሩፕ ተኣልዮም ኣለዉ። ስለዚ ባየር ሙኒክ ብ16 ነጥቢ ቀዳመይቲ ኮይና ነዚ ግሩፕ መሪሓ ክትሓልፍ እንኮላ፣ ኮፐንሃገን ድማ ኣብ መወዳእታ ጸወታ ንጋላታሳራይ ብምስዓር ካልኣይ ደረጃ ሒዛ ካብዚ ውድድር ክትሓልፍ ክኢላ ኣላ። ጋላታሳራይ ድማኒ ብ5 ነጥቢ ናብ ኤውሮጳ ሊግ ዘውርድ ዕድል ረኺባ ኣላ ማለት እዩ። ስለዚ ባየር ሙኒክ 16፣ ኮፐንሃገን 8፣ ጋላታሳራይ 5፣ ዩናይትድ ድማ 4 ነጥቢ ብምሓዝ ካብ ኩሉ ኤውሮጳዊ ውድድር ካብዚ ዓመት እዚ ተኣልያ ኣላ። ኣብዚ ግሩፕ እዚ ባየር ሙኒክ ብፍላይ ዘርኣይዎ ዓቕሚ ዋላ እኳ ምስቲ ናይ ዩናይትድ ኣብዚ ዓመት እዚ ዘርኣየቶ ድኹም ዓቕምን ናይ ኮፐንሃገን ጋላታሳራይን ድማኒ ብዓይነት ናይ ኤውሮጳ ውድድር ምስ ባየር ሙኒክ ዘዳርግ ዓቕሚ እንተዘይብለን ግን ገለገለ ጎደሎታት ገዲፍካ ባየር ሙኒክ ናብ ዝቕጽል መድረኽ ምሕላፋ ዝግብኣ እዩ። ኣብ ዝቕጽል መድረኽ ድማ ናብ ዝሓሸ መድረኽ ክበጽሓ ይኽእላ እየን ካብ ዝበሃላ ጋንታታት እያ። ኮፐንሃገን ግና ካብዚ ግሩፕ ምሕላፋ ንባዕሉ ከም ዓቢ ነጥቢ ወይ ድማ ከም ብሉጽ ውጽኢት ዝግለጽ እዩ። ግሩፕ ቢ ምስ ንርኢ ኣርሰናል፣ ፒኤስቪ ኤንድሆቨን፣ ለንስን ሰቪያን ዝሓዘ ግሩፕ እዩ ነይሩ። ከም ግምት ብዙሓት ኣብቲ መጀመርታ እታ ኣብ ኤውሮጳዊ ውድድር ብዙሕ ተመክሮ ኣለዋ ትበሃል ሰቪያ ምስታ ድሕሪ ነዊሕ ዓመታት ናብ ቻምፒየንስ ሊግ ተመለሰት ኣርሰናል ሓቢረን ካብዚ ግሩፕ እዚ ክሓልፋ ይኽእላ እየን ዝብል ግምት እዩ ነይሩ። ኣርሰናል ዘይከምቲ ድሕሪ ነዊሕ ናብ ቻምፒየንስ ሊግ ምምላሳ ከይተጋየሸት ካብዚ ግሩፕ ብ13 ነጥቢ ቀዳመይቲ ኮይና ክትሓልፍ እንኮላ፣ ሰቪያ ግና ዘይከምቲ ትጽቢት ዝተገብረላ ጠቕሊላ ካብ ኤውሮጳዊ ውድድር ርሒቓ ኣላ። ብመሰረቱ እውን ናብዚ ናይ ቻምፒየንስ ሊግ ኮታ ክትረክብ ዝኸኣለት ኣብ ላሊጋ ዝሓሸ ደረጃ ስለ ዝሓዘት ዘይኮነ፣ ዓሚ ተዓዋቲት ናይ ኤውሮፓ ሊግ ክትከውን ስለ ዝኸኣለት እያ። ስለዚ ኣርሰናል ብ13 ነጥቢ ቀዳመይቲ ኮይና ካብዚ ግሩፕ መሪሓ ክትሓልፍ እንኮላ፣ ፒኤስቪ ኤንድሆቨን ድማ ብ9 ነጥቢ ካልኣይ ደረጃ ብምሓዝ ናብ ዙር 16 ምስ ኣርሰናል ስዒባ ሓሊፋ ኣላ። ለንስ ንሰቪያ እኳ ኣብ መወዳእታ ጸወታ ክትረትዓ እንተኸኣለት፣ ፒኤስቪ ኤንድሆቨን ግና ምስ ኣርሰናል ነጥቢ ክትማቐል ብምኽኣላ፣ ለንስ ምናልባት ዝነበራ ጸቢብ ዕድል እዩ። ምኽንያቱ ብጸብለልታ ጎል ኣዝያ ተበሊጻ ስለ ዝነበረት ብፒኤስቪ ኤንድሆቨን፣ ኣብ መወዳእታ ግን ናይ ሳልሳይ ደረጃ ብምሓዝ ብ8 ነጥቢ ናብ ኤውሮጳ ሊግ ክትወርድ እንከላ፣ ሰቪያ ግን ጠቕሊላ ካብዚ ውድድር ናይ ኤውሮጳ ሎም ዓመት ተገሊላ ኣላ ማለት እዩ። ናብ ግሩፕ ሲ ምስ ንኸይድ፣ ሪያል ማድሪድ፣ ናፖሊ፣ ስፖርቲንግ ቤርጋ፣ ዩኒየን በርሊን ዝነበረኦ ግሩፕ እዩ። ኣብዚ ግሩፕ እዚ ከም ግምት ብዙሓት ሪያል ማድሪድን ናፖልን ካብዚ ውድድር ክሓልፋ ተገሚተን፣ እቲ ግምት እውን ኮይኑ እዩ። እቲ ዝገርም ነገር ግን ሪያል ማድሪድ ወላ ሓደ ጸወታ ማዕረ ይኹን ስዕረት ከየጋጠሞም ብ18 ነጥቢ ነዚ ግሩፕ ክመርሕዎ ክኢሎም ኣለዉ። ምስቲ ዓሚ ዘርኣይዎ ሪዛልት፣ ብፍላይ ድማኒ ምስ ሲቲ ዘጋጥሞም ዓቢ ውድቀት፣ ማድሪድ ቀልጢፋ ናብ ከምዚ ዓይነት ብቕዓት ክትምለስ ተጸበያ የለን። ሎሚ ግን ምስቲ ብመሪሕነት ኮኾብ ተጻዋታያ ኮይኑ ደሎ ቤሊንግሃም ኣብዚ ዓመት ዓጢቓ ተበጊሳ ደላ ትመስል። ስለዚ ብ18 ነጥቢ ነዚ ግሩፕ መሪሓቶ ሓሊፋ ኣላ። ናፖሊ ከኣ ብ10 ነጥቢ ኣብ ካልኣይ ደረጃ ኮይና ናብ ዙር 16 ተታሒዘን ሓሊፈን ኣለዋ። ፖርቱጋላዊት ክለብ ስፖርቲንግ ቤርጋ ናብ ኤውሮጳ ሊግ ዘውርድ ነጥቢ ረኺባ ኣላ፣ ብ4 ነጥቢ ምዃኑ እዩ። ዩኒየን በርሊን ግና ጠቕሊላ ካብ ኤውሮጳ ውድድር ርሒቓ ኣላ። ናብ ግሩፕ ዲ ምስ ንምለስ ሪያል ሶሲዳ፣ ኢንተር ሚላን፣ ቤንፊካ፣ ሳልዝበርግን ዝሓዘ ግሩፕ እዩ ነይሩ። ካብ ግምት ወጻኢ ሪያል ሶሲዳ ንኢንተር ብጸብለልታ ጎል በሊጻ ብ12 ነጥቢ ካብዚ ግሩፕ ቀዳመይቲ ኮይና ክትሓልፍ እንከላ፣ ኢንተር ሚላን ብ12 ነጥቢ ብጎል ተበሊጻ ካልኣይቲ ኮይና ናብ ግሩፕ 16 ሓሊፋ ኣላ። ፖርቱጋላዊት ጋንታ ቤንፊካ ከም እንደገና ናብ ኤውሮጳ ሊግ ዘውርድ ዕድል ረኺባ ኣላ። እቲ ዝገርም ነገር ቤንፊካን ሳልዝበርግን ብነጥቢ ኮነ ብጸብለልታ ጎል ማዕረ እየን። ምኽንያቱ 4 ነጥብን 4 ዕዳ ሸቶን ክልቲአን ዝዓይነት ሪዛልት እየን ሒዘን። ምናልባት ግን ኣብ ክልቲአን ዝተገበረ ግጥም ወይ ኣብ መንጎ ክልቲአን ኣብ ዝተኻየደ ግጥም ቤንፊካ ብኣግሪጌት ማለት እዩ 3 ብ1 ጸብለል ስለ ዝበለት እቲ ናይ ኤውሮጳ ሊግ ዕድል ንቤንፊካ ክወሃብ ክኢሉ ኣሎ ማለት እዩ። ሳልዝበርግ ግና ካብዚ ናይ ኤውሮጳ ውድድር ተፋንያ ኣላ። ግሩፕ ኢ ምስ ንኸይድ ኣትለቲኮ ማድሪድ፣ ላዚዮ፣ ፌነርድ ኤንድ ሰልቲክ ዝሓዘ ውድድር እዩ። ኣትለቲኮ ማድሪድ ብ14 ነጥቢ ነዚ ግሩፕ መሪሓቶ ክትሓልፍ እንከላ፣ ላዚዮ ብ10 ነጥቢ ስዒባታ ኣላ። ፌነርድ ድማ ብ6 ነጥቢ ናብ ኤውሮጳ ሊግ ዘውርድ ዕድል ረኺባ ኣላ ማለት እዩ። ኔዘርላንዳዊት ፌነርድ ድማ ኣብ ኤውሮጳ ሊግ ክንሪኣ ኢና ማለት እዩ። ሰልቲክ ግና ካብዚ ውድድር፣ ናብዚ ናይ ኤውሮጳ ውድድር ተፋንያ ኣላ። ዕጫ ቻምፒየንስ ሊግ ምስ ወደቐ ከም ግሩፕ ሞት ዝተገለጸ ግሩፕ ኤፍ ዶርትመንት፣ ፒኤስጂ፣ ሚላን፣ ኒውካስትል ዩናይትድ ሒዙ እዩ ነዚ ናይ ግሩፕ ውድድር ጀሚርዎ። ኣብዚ ድማ መነን ክትሓልፍ ትኽእል ግምት ክወሃቦ ዘይክእል ዓይነት ውድድር ምዃኑ ካብ መጀመርትኡ ተገሊጹ እዩ። ካብ ግምት ብዙሓት ወጻኢ ግና ዶርትመንት ኣቐዲማ ቅድሚ ናይ መወዳእታ ጸወታ ምሕላፍ ኣረጋጊጻ እያ ናብቲ ናይ መወዳእታ ጸወታ ኣትያ። ፒኤስጂ 7 ነጥቢ ሒዛ ብምንባራ፣ ሚላንን ኒውካስትልን 5 ነጥቢ ሒዘን ብምንባረን፣ እቲ ናይ መወዳእታ ጸወታ ንኹለን ጋንታታት ወሳኒ እዩ ነይሩ። ብፍላይ ከዓኒ ኒውካስትል ንሚላን ክስዕራ እንተኽኢላ፣ ፒኤስጂ ድማ ማዕረ ወይ ድማ ስዕረት እንተ ኣጋጢምዋ ኣብ ዶርትመንት፣ ኒውካስትል ናይ ምሕላፍ ዓቢ ዕድል ነይርዋ። ሚላን ዋላ እኳ እንተሰዓረት፣ ፒኤስጂ ማዕረ ብምውፅኣ ክትሓልፈሉ ዘይትኽእል ምኽንያት ናይ ጸብለልታ ጎል ጸብለል ኢላታ ስለ ዝነበረት ፒኤስጂ፣ እቲ ዝዓበየ ዕድል ዝነበረ ንፒኤስጂ ክልተ ዕድል ሒዛ እያ ኣትያ። ኒውካስትል እውን ዓቢ ዕድል ሒዛ እያ ናብዚ ውድድር ኣትያ። ኣብዚ ውድድር ድማ ኣቐዲማ ዶርትመንት ንፒኤስጂ ኣቐዲማ ሸቶ ምስ ኣመዝገበትላ፣ ጸኒሓ እውን ኒውካስትል ኣብ ልዕሊ ሚላን ሸቶ ምስ ኣመዝገበት ብዙሕ ነገራት ዝቀያየር መሲሉ ነይሩ። እንተኾነ ግን ፒኤስጂ ነታ ዝተመዝገበታ ሸቶ ክትስርዝ ብምኽኣላ፣ ሚላን እውን ንኒውካስትል ሸቶ ኣመዝጊባ ማዕረ ክትገብራ ብምኽኣላ ናይ ፒኤስጂ ናይ ምሕላፍ ዕድል ዝዓበየ እንዳኾነ ኸይዱ። ኣብ መወዳእታ ግን ሚላን ካልኣይቲ ሸቶ ብምምዝጋብ ኣብ ልዕሊ ኒውካስትል ዓወት ከተመዝግብ ብምኽኣላ ዶርትመንት ኣቐዲማ ምሕላፍ ኣረጋጊጻ እያ። ከምቲ ዝበልናዮ ብ11 ነጥቢ መራሒት ኮይና ክትሓልፍ እንከላ፣ ፒኤስጂ ድማ ብ8 ነጥቢ ካልኣይቲ ኮይና ሓሊፋ። ሚላን ብ8 ነጥቢ ብጸብለልታ ጎል ተበሊጻ ናብ ኤውሮፓ ሊግ ዘውርድ ዕድል ረኺባ። ኒውካስትል ግና ድሕሪ ነዊሕ እዋን ናብ ቻምፒየንስ ሊግ ተመሊሳ ከተብቅዕ ብዙሕ ክትሓልፈሉ ትኽእል ዕድላት ነይሩ። ንዝክሮ ኢና ኣብ ዝሓለፈ ምስ ፒኤስጂ ኣብ ዝነበረ ጸወታ ማዕረ ማዕረ ዝተፈላለየትሉ ኣብ ፓሪስ ዝሓሸ ናይ ምዕዋት ኣጋጣሚ ነይርዋ። ምናልባት ፒኤስጂ እኳ ምሉእ ምሉእ ኣብቲ ጸወታ ጸብለልታ እንተነበሮም፣ ኒውካስትል ዘርኣይዎ ብድሆ ብፍላይ መሪሖም ስለ ዝወዓሉ ነታ መዓልቲ ተዓዊቶምላ እንተዝነብሩ ሎሚ ኣብ ጸበባ ኣይምኣተውን ነይሮም። ይኹን እምበር ኣብ መወዳእታ ካብዚ ግሩፕ ብዘይ ዝኾነ ናይ ኤውሮጳ ውድድር ተፋንዮም ኣለዉ። ዶርትመንትን ፒኤስጂን ድማ ተመራሪሐን ናብ ዙር 16 ሓሊፈን ኣለዋ። ግሩፕ ጂ ማንቸስተር ዩናይትድ፣ ሌፕዚግ፣ ያንግ ቦይስን ዝቬዝዳን ዝሓዘ ግሩፕ እዩ ነይሩ። ከም ግምት ብዙሓት ማንቸስተር ሲቲ ነቲ ግሩፕ ክትዕብልሎ ምዃና ርዱእ እዩ ነይሩ። 18 ነጥቢ ልክዕ ከም ማድሪድ ሙሉእ ነጥቢ ምሓዝ ድማ ነዚ ግሩፕ መሪሖሞ ናብ ዙር 16 ሓሊፎም ኣለዉ። ሌፕዚግ ድማ ብ12 ነጥቢ ስዒባታ ናብ ዙር 16 ክትሓልፍ እንከላ፣ ያንግ ቦይስ ናይ ስዊዘርላንድ ጋንታ ድማኒ ናብ ኤውሮጳ ሊግ ምውራዳ ኣረጋጊጻ ኣላ። ዝቬዝዳ ግን ካብዚ ኤውሮጳ ውድድር ተፋንያ ኣላ ማለት እዩ። ያንግ ቦይስ 4 ነጥቢ ክሕዙ እንከለዉ ዝቬዝዳ 1 ነጥቢ ሒዛ እያ ካብዚ ውድድር ተፋንያ ደላ። መወዳእታ ግሩፕ ምስ ንርኢ ባርሴሎና፣ ፖርቶ፣ ሻክታር ዶኔስክን ኣንትወርፕን እዘን ኣርባዕተ ክለባት እየን ነዚ ግሩፕ ኣቒሞንኦ። ብፍላይ ኣብ መንጎ ባርሴሎና፣ ፖርቶ፣ ሻክታር ዶኔስኪ ሓያል ናይ ውድድር መንፈስ ድሕሪ ምርኣዩ ኣብ መወዳእታ ባርሴሎና መራሒት ኮይና ካብዚ ግሩፕ ክትሓልፍ እንከላ ፖርቶ ስዒባታ ካልኣይቲ ኮይና ናብ ዙር 16 ክትሓልፍ ክኢላ ኣላ። ሻክታር ዶኔስክ ድማኒ ናብ ኤውሮጳ ሊግ ዘውርድ ዕድል ረኺባ ኣላ። ናይ ዩክሬን ጋንታ እያ ሻክታር ዶኔስኪ። ሮያል ኣንትወርፕ ግና 3 ነጥቢ ጥራይ ብምሓዝ ካብዚ ናይ ኤውሮጳ ውድድር ተፋንያ ኣላ ማለት እዩ። ብሓፈሽኡ ምስ ንሪኦ ናይዚ ዝተኻየደ ናይ ግሩፕ ስቴጅ ውድድራት ብፍሉይ ዝተዓዘብናዮ ነገር እንተ ደኣ ኣሎ ኮይኑ እስጳኛውያን ክለባት ሪያል ማድሪድ፣ ሪያል ሶሲዳድ፣ ኣትለቲኮ ማድሪድን ባርሴሎና ኣርባዕቲአን ክሓልፋ እንከለዋ ምሕላፈን ጥራይ ደይኮነ ኣርባዕቲአን መራሕቲ ናይ ግሩፐን ኮይነን ክሓልፋ ክኢለን ኣለዋ። ካብ ኢንግላንድ ኣርሰናልን ማንቸስተር ዩናይትድን ንግሩፐን መሪሐን ክሓልፋ እንከለዋ ኒውካስትልን ማንቸስተር ዩናይትድን ከዓ ክልቲአን ራብዓይ ደረጃ ብምሓዝ ዋላ ናይ ኤውሮጳ ሊግ ዕድል ከይረኸባ ካብዚ ውድድር ተፋንየን ኣለዋ ማለት እዩ። ካብ ኢታሊ ናፖሊ፣ ኢንተር፣ ላዚዮ ካብዚ ውድድር ናብ ዙር 16 ክሓልፋ ክኢለን ኣለዋ። ናይ ጀርመን ድማ ባየር ሙኒክ፣ ሌፕዚግን ዶርትመንትን ናብ ዝቕፅል ናይ 16 ዙር ክሓልፋ እንከለዋ እተን 16 ንምእኻል ዝተረፋ ድማ ናይ ዴንማርክ ኮፐንሃገን፣ ናይ ኔዘርላንድ PSV ኤንድሆቨን፣ ናይ ፍራንስ PSGን ናይ ፖርቱጋል ፖርቶን እየን ማለት እዩ። እተን ናብ ኤውሮጳ ሊግ ሓሊፈን ዘለዋ ጋንታታት ድማ ቱርካዊት ጋንታ ጋላታሳራይ፣ ናይ ፍራንስ ለንስ፣ ናይ ፖርቱጋል በርጋን ቤኔፊካን፣ ናይ ኔዘርላንድ ፊነርድ፣ ናይ ኢታሊ AC ሚላን፣ ስዊዘርላንዳዊት ጋንታ ያንግ ቦይስ፣ ናይ ዩክሬን ድማ ሻክታር ዶኔስኪ ናብ ኤውሮጳ ሊግ ክወርዳ ክኢለን ኣለዋ ማለት እዩ። እቲ ኣዝዩ ዝገርም ትዕዝብቲ እንተ ደኣ ሃልዩ ኮይኑ ኣብዚ ናይ ዙር 16 ናይ ሪያል ማድሪድን ናይ ሲቲን ብሉፅ ኣወዳድኣ ምናልባት ኣብ መንጎ ዘራኽበን ኣጋጣሚ እንተዘይተረኺቡ ምናልባት ንዋንጫ ክንሓፅየን ንኽእል ጋንታ ክኾና ይኽእላ እየን። ካልእ ባየር ሙኒክ፣ እዛ ናብዚ ውድድር ድሕሪ ነዊሕ ዓመት ተመሊሳ ዘላ ኣርሰናል፣ ባርሴሎና ዋላ እኳ ብዙሕ ውረድ ደይብ ተርኢ ደላ ጋንታ እንተኾነት፣ ባርሴሎና፣ PSG ብፅቡቅ ሪዛልት ካብ ግሩፓ መራሒት ኮይና ክትሓልፍ ዝኸኣለት ኣትለቲኮ ማድሪድ፣ ኢንተር ሚላን፣ ሪያል ሶሲዳድ፣ ናፖሊ እውን ቀለልቲ ከም ዘይኮና ኣብ ዙር 16 ፍሉጥ እዩ። ናይ ስጳኛ ጋንታታት ግና ልዕሊ ማንም ነገር ዘገርም ንኩል ኣርባዕቲአን ንጉርበን መሪሐን እየን ናብ ዝቕፅል ደረጃ ናብ ዙር 16 ክሓልፋ ክኢለን ዘለዋ። ምናልባት ኣብዚ ግዜ እዚ ብዛዕባ እቲ ዓበይቲ ሊጋት ናይ ዓለምና ምስ እንዛረብ ኣብ ቀዳማይ ደረጃ ዝስራዕ ናይ እንግሊዝ ምዃኑ እዩ ዝግለጽ። ናይ ስጳኛ ካብ ነዊሕ ግዜ ነቲ ናይ ኤውሮጳ ውድድራት ክዕብልልኦ ክዕወታሉ ንርኢ ኢና። ኣብ ዝሓለፈ ዓመታት ግና ካብ እቲ ዓብላልነት ድሕር ክብላ ተራእየን፣ ብፍላይ ድማ ምስ ምውራድ ብቕዓት ናይ ባርሴሎና ተኣሳሲሩ። ኣብዚ ሰዓት እዚ ግን ዋላ እኳ እቲ ዝዓበየ ሊግ እናተባሃለ ዝግለጽ ዘሎ ናይ ዓዲ እንግሊዝ ፕሪምየር ሊግ እንተኾነ፣ ኣብዚ ክንዕዘቦ ዝቐነና ናይ ግሩፕ ስቴጅ ውድድራት ግና ኣርሰናልን ማንቸስተር ሲቲን ጥራየን ክሓልፋ ክኢለን። ኣርባዕቲአን ናይ ስጳኛ ጋንታታት ግን ናብ ዝቕፅል ዙር ክሓልፋ ክኢለን ኣለዋ ማለት እዩ። ስጳኛውያን ጋንታታት ካብ ነዊሕ ግዜ ኣብቲ ናይ ኤውሮጳ ውድድር ዓብለልቲ ኮይነን ንሪአን ኢና። ዋላ ብዓወታት እንተ ደኣኒ ክንገልጾ ፈቲና እውን ኣብ ቅድሚት ዝስራዕ ስጳኛውያን ጋንታታት ንቻምፒዮንስ ሊግ ዝተዓወታሉ እዩ። ብዓብዩ ሪያል ማድሪድ 14 ግዜ ነዚ ናይ ቻምፒዮንስ ሊግ ውድድር ናይ ጎባልል ኤውሮጳ ጎብለል ኮይናትሉ ምህላዋ ጥራይ ዝገልጾ ነገር ኣሎ። ብሓፈሽኡ ግና ስጳኛውያን ጋንታታት ብዙሕ ግዜ ኣብዚ ኤውሮጳ ውድድር ዓብለልቲ ኮይነን ንረኣየን። ቻምፒዮንስ ሊግ ንበል ዋላ ኣብ ኤሮጳ ሊግ ከምቲ ልክዕ ኣብ ቻምፒየንስ ሊግ ሪያል ማድሪድ ንብል፣ ኣብ ኤሮጳ ሊግ ድማ ሰቪያ ደጋጊማ ነዚ ናይ ኤሮጳ ሊግ ውድድር ክትዕወተሉ ርኢና ኢና። ሎሚ ዓመት ድማ ብፍሉይ ብጀካታ ካብ ግሩፓ ጠቕላላ ካብ ኤሮጳ ውድድር ተኣልያ ደላ ሰቪያ ኣርባዕተን ጋንታታት ናብ ዝቕፅል ደረጃ ክሓልፋ ክኢለን ኣለዋ። ሪያል ማድሪድ፣ ሪያል ሶሲዳድ፣ ኣትለቲኮ ማድሪድን ባርሴሎና ንግሩበን መሪሐንን እውን ናብዚ ዙር 16 ሓሊፈን ዘለዋ። ስለዚ ዕድል እንተገይረን ምስ ካልአይቲ ደረጃ ዝወፀት ጋንታ እውን ስለ ዝራኸባ ናብ ዝቕፅል ናይ ምሕላፍ ተኽእሎአን ዕብይ ክብል ይኽእል እዩ። ስጋ መወዳእታ እንታይ ዓይነት ውፅኢት ከጋጥም እዩ ንፈልጦ ነገር እኳ እንተዘየለ፣ ምናልባት ስጋ ፋይናል ናይ ምብፃሕ ዕድል ዝሰፍሐ ክህልወን ይኽእል እዩ ማለት እዩ። ብኻልኣይ ደረጃ ኢታልን ጀርመንን እውን ሰለስተ ጋንታታት ናብ ዙር 16 የሕሊፈን ኣለዋ። ሕጂ እቲ ኩሉ ግዜ ዝበሃል ናይ ዓዲ እንግሊዝ ፕሪምየር ሊግ እቲ ዝዓበየ ሊግ ናይ ዓለምና እዩ እናተባሃለ ዋላ እኳ ኣብ ዝሓለፈ ዓመታት ዝሓሸ ውድድር ምውድዳር ወይ ድማ ዝሓሸ ውፅኢት ሒዘን ክወፃ እንተረኣየን ጋንታታት ናይ ኢንግላንድ ኣብዚ ሰዓት እዚ ግና ኢታሊ ሰለስተ፣ ጀርመን ሰለስተ፣ እስፓኛ ድማ ኣርባዕተ ናብ 16 ክሕልፋ እንከለዋ፣ ኢንግላንድ ግና ክልተ ጋንታታት ጥራይ ክትሕልፍ ክኢላ ኣላ። ስለዚ እቲ ናይ እስፓኛ እቲ ተረኣይነቱ ብፍላይ ድሕሪ ሮናልዶን ሜስን ኣዝዩ ደኺሙ ዝበሃለሉ ዘሎ ግዜ ብቁጠባውን ብፍላይ ተን ሓሙሽተ ጋንታታት ሪያል ማድሪድን ባርሴሎናን ብቁጠባ ተሃስየን ከም ዘለዋ ይንገር እዩ። ብሓፈሻ ላሊጋ ይወርድ ከም ዘሎ እዩ ዝግለጽ ብብዙሕ ኣጋጣሚታት። ኣብዚ ውድድር ንሪኦ ከም ዘለና ግን እቲ ውፅኢት ካሊእ እዩ ዝብለና ዘሎ። ንምንታይ እየን ግን እስጳኛውያን ጋንታታት ኩሉ ግዜ ኣብ እቲ ኤሮጳዊ ውድድር ዓብለልቲ ዝኾና? ብዙሕ ግዜ ሪያል ማድሪድ ርኢና ኢና፣ ዋላ ኣብቲ ሙሉእ ብሙሉእ ከም ጋንታ ድልድልቲ ዘይነበረትሉ ግዜ እውን ከይተረፈ ነታ ዋንጫ ክትወስዳ ርኢና ኢና። ስለዚ እስጳኛውያን ጋንታታት ኣብ ኤሮጳዊ ውድድር ዘለወን ዓብላልነትን ንግስነትን ሎም ዓመት እውን ዝቕፅልኦ እየን ድመስላ። ምናልባት ስጋ መወዳእታ ኤኔት ጋንታ እያ ነታ ዋንጫ ከተልዕላ እኳ ዝፍለጥ እንተዘይኮነ፣ ኣብ ዙር 16 ግን ኣርባዕተ ጋንታታት ናይ እስፓኛ ክንርኢ ኢና። ካብኡ ክንደይ ክሓልፋ እየን ስጋ መወዳእታ ሓቢርና ንዕዘቦ ክንከውን ንኽእል ኢና። ግን ምናልባት ስለምንታይ እየን እስጳኛውያን ጋንታታት ኣብ ውድድር ናይ ኤሮጳ ውድድር ናይ ጎባል ኤሮጳ ማለት እዩ ዓብለልቲ ዝኾና? ተዓዘብተይ ወይ ድማ ሰማዕተይ ርእይቶኹም ኣብ ኮመንት ከተቐምጡ ይምሕፀነኩም። ብኻልእ መደብ ክሳብ ዝምለሰኩም ሰሰናዩ። ላይክ፣ ሸር፣ ሳብስክራይብ ኣይትረስሑ እንዳበልኩ ናይ ሎም መደበይ ኣብ ዝዓጹ።